أرست زينام بريزيدنت هياسك سلاسي قلنا عبد دبي زكاير زلو قبائي ود حبرات منقستات مسوانا صحافي تتكال شيكا على واس تزات يوم إثيوبيا بزوا قرن أفريقيا مسركة بهجرات هيبكا بمقبال دبلوماسي ربحة آن مرققات الناس رات كم تركب تقليزهم كاب زيناتاي دوب أفريقيا نبانكي إمبورت إكسبورت أفريقيا أفري إكزيم تزامبيرام سلام تعنا بالله يذكركم تملكتي كما تمسيو لك ساعات حد خوين له كم تلمود ما أدي زينا حزنا متينا لنا زينا تحت ندام رحمو مساهم صنع دما نبرهم فسا سناي مكتتال حبرات منقستات إثيوبيا نسرحت لمعات توريزم تقبر زلا صعري نيدوم بريزيدنت هياسك سلاسي قلنا قلني عب دبي حبرات عرب إمارات زكاير زلو قباي ودو حبرات منقستات مسوانا صحافي تتكال شيكا على نوايس تزات يوم أب زتأم دما أب هنتات عقم توريزم زلاق المعاتن فاينانسن تي عودي مس زتأثر قدات العلوم لهم تنونا صحافي تابتوان إثيوبيا نيكو توريزم مداركتين مسفح تقبر زلات عري لمعات توريزم كم زنادات حبير لهم إثيوبيا نمبل سالسان تشعات نقباي مراحة حبرة أفريقيا أرلاي مدلاو زازي ماكبل منستر قدات وصاي أفليتوم أقبالك قالتي منستر أمباسادر نبيات جيتاتشو لومي أبزهابو مجلتي اتي قباي نمت نقار أرلاي مدلاو تحستون لوجيستيكس انتاقيرو إيلوم قباي مراحة حبرة أفريقيا شوعاتك ساب شومن تلكاتيت كلتشعون عصر شومنتن عام تمرت زكايد انتخابون أقيبا فتسامي سراحتي حبرة 4 كساب 5 لكاتيت كلتشحن 18 عام تمرت كم زكاير تزاريبهم اتي قباي اب بوليتيكاون قطباون زعباتات كمغون صباغه إثيوبيا مفلات لعول استواصو كم زلو غليصوم بتوساخي اخيبا مرحتي طاليان افريكا 6 لكاتيت اب ديس ابابا كم زكاير ابرهم لهم كوميشن هاجراو زت إثيوبيا أب كلل أمحارة تعاطيقهم زنقصاص نبرو مجد سلام مريضهم مس زتمل سمررحان أبلات التكال هزباوي أمحارة فانو يزتلهم وانا كوميشنر مسفنر آيا أبتوان كمزولو عرر هاجراوي مردا كمزرتاي خلن أم سرارتاتي كوميشن عبيتي نتفتاتون أب قطالي زكايدو سرعتن بزملكت قالت زكايدو تخون أب كل الأمحراز تخايدو كيد زتا بزملكتون مبرهبا ملوم عرر سعارن تسعارن يفترنبر هاجراوي مردا كم زي مسرت زي قالت اوتم وانا كوميشنر هاجراو مردا زي سفنلو كلهم أكلات بزعبا هاجراو نمزتاي بزلو ومتصنع دليت كم زقونم أغنزيبهم أب نيروبي كينيا بزحلفو كلتا معلتات كسالة زنحة أقيبا حبراوي كوميتي سراويت مكلخال إيتيو كينيا تزازيموم أتي أقيبا سند سممعنا سراويت مكلخال كلتين هاجرات دحري مختامو نفلما أوان استسالت أسرو أقيبا كم زخونة يتقليج زولهم أب متأممان مكبارن حبراوي ربحان تدرخة ركب مكلخال إثيوبيان كينيان نايتن هاجرات ربحا كاب محلاو بتوساخي زواو سلام اندحنات نكحلو حبراوي حلافنت كم زلو تحبير لهم بمنترزيتي كوميتي أب حلف عمت بزرحو سرعتي وتيتاوي كم زنوره لوخ سراويت مكلخال فيدر إزمرحو وانا دايركتر ركب وطان وتهدراوي متحبارن سراويت مكلخال ميجر جنرال تشومك جمتشو تزاريبون
ኣብ ክልል ኦሮሚያ ዞባ ጉጂ ዘሎ ህንፀት መዕርፎ ነፈርቲ ሻኪሶ ብዕሊ ተጀሚሩሎም ነቲ ህንፀት ርእሰ ምሕዳር ክልል ኦሮሚያ ኣይተ ሽመልስ አብዲሳ ምጅማሮም ካብ ቢሮ ኮሙኒኬሽን እቲ ክልል ዝረኸብናይ ሓበሬታ የረድእ ኣብቲ መርሃ ግብሪ ዋና ፈጻሚ ስራሕ መገዲ ኣየር ኢትዮጵያ ምስ ፍንጣሰው ላዕለዎት ሓለፍቲ ስራሕ መንግስቲ ፌደራልን ክልልን ኣባላት ማሕበረሰብ እቲ ከባቢ ኣባገዳታት ሓደ ስንቄታት ጻውዒት ዝተገበረሎም ኣጋይሽን ተረኺቦም ኣይተ ሽመልስ አብዲሳ በዘመሓለፍዎ መልእክቲ መንግስቲ ተረባሕነት ዜጋታት ንምርግጋጽ ሰፊሕ ስራሕ ይሰርሕ ከም ዘሎ ብምዝኽኻር ሕቶ ልምዓት ማሕበረሰብ ምላሽ ንምሃብ ጠመተ ብምሃብ ክንሰርሕ ኢና ክብሉ እውን ኣረጋጊጾም ማዕድ ዜና ይቕፅል ሕዚ ድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም ብውሽጣውን ግዳማውን ጸገማት እናተፈተነት ዘመናት ዝተሳገረት ኢትዮጵያ ብብርኪ ዓለም ዝነበራ ስልጣነን ዓቕምን እናጸበበን እናተዳኸመን ምምፁ ዝፍለጥ እዩ ኣፍ ደገ ባሕሪ ዘይምህላው ኣብ ሃገራዊ ቁጠባውን ድሕነትን ዘሕድሮ ጽልዋን ጸገማትን ንምፍታሕ ኢትዮጵያ በዞባ ቀርኒ ኣፍሪካ ምስ ዝርከባ ሃገራት ሂብካ ብምቕባል ዲፕሎማሲ ረብሓኣን ምርግጋጽ እናሰርሐት ትርከብ ኣባዲ ደመቀ ኣብዚ ጉዳይ ዝርዝር ኣሎ ተኻቲልና ንመለስ ኣብ ታሪክ ዓለም ልዑል ስልጣነ ካብ ዝነበረን ቀዳሞት ሃገራት ሓንቲ ኢትዮጵያ እያ ብመንጽር ቁጠባዊ ዓቕሚ ዲፕሎማሲያዊ ርክብ ንግዳዊ ምንቅስቃሳትን ጂኦፖለቲካዊ ወሳንነትን ኣብ ዝለዓለ ብራኸ ዝነበረት ዓባይ ሃገር ነይራ ብውሽጣውን ግዳማውን ጸገማት እናተፈተነት ዘመናት ዝተሳገረት ኢትዮጵያ ብብርኪ ዓለም ዝነበራ ስልጣነን ዓቕምን እናጸበበን እናተዳኸመን መጽዩ ብሽርሒ ታሪኻዊ ጽልእታ እናተጎበጠን እናተዘረገን ዝመጸ ረብሓ ኢትዮጵያ ኣብ ዝሕዚ እዋን ዝዓበየት ምዕብልቲ ሃገር ንከይትኸውን ገይርዋ እዩ የወጡ ግሩፖችን የማደራጀት የሚደግፉት ግን ለነዛ ዝተፈላለዩ ጉጅለታት በመውዳብ መንግስቲ ኢትዮጵያ ንምድኻም ሜላዮም ዝስዕቡ ኣብ እዋን ጃንሆይ ደርጊ ኢህወደግ ኢሉውን ኣብ እዋን መንግስቲ ብልጽግና ዝኽተልዎ ዘለዎ ስትራቴጂ ዝተፈለየ ኣይኮነን ተመሳሳሊ ሽርሒ እዮም ዝፍጽሙ ዘለዉ ኣብ ደገ ባሕሪ ንዕቤት ኩለንተናዊ ቁጠባዊ ሃገር ካብ ዝህሉ ዕዝዝ ግደ ብተወሳኺ ሰላምን ድሕንነትን ሃገር ወይ እውን ዞባ ኣብ ምውሓስ ዝለዓለ ረብሓ ኣሎ ኢትዮጵያ ኣብ ዞባ ቀይሕ ባሕሪ ዝነበራ ግዛኣት ዋንነት ዝሰኣነትሉ መንገዲ ኣብ ታሪክ ዓለም ካብ ዝተረኣዩ ከይድታት ዝፍለ ምዃኑ ይግለጽ ኣብቲ ዞባ ሰፊሕ ግዛኣትን ዋንነትን ዝነበራ ኢትዮጵያ ብዝተዛብዐ ፖለቲካን ሽርሕን ሕጋዊ ብዘይኮነ መንገዲ ብዘይ ኣፍ ደገ ባሕሪ ክትተርፍ ተገይራ እያ እዚ ዝፈጠሮ ጽልዋ ቁጠባዊ ማሕበራዊ ፖለቲካዊ ዲፕሎማሲያውን ጉዳያት ሃገር ንከይሃደ ገይርዎ እዩ ኢትዮጵያ ፍትሓዊ ብዘይኮነ መንገዲ ዝሰኣነቶ ዋንነት ኣፍ ደገ ባሕሪ መሊሳ ንምውናን ዘኽእል ዕድልን መስርሕን ከም ዘሎ ይግለጽ መጀመሪያ ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው ኢትዮጵያ ካብ ኣክሰስ ቀይሕ ባሕሪ ንኽትግለል መን ወሲንዎ ካቢነ ይኸውን እዩ ኢልና መዛግብቲ እንተገላበጥና የለን ካቢነ ይፈልጦን ቤት ምኽሪ ወሲኑ ዝኸውን እንተበልና እቲ ቤት ምኽሪ ብዛዕባ እቲ ውሳነ ዝፈልጦ ነገር የለን ህዝቢ ብድምፂ ወሲኑ ከይኸውን ከይበሃሉውን ንሕና ነይርና ኢና ኣይነበረን ህዝቢ ኢትዮጵያ ዘይወሰኖ ተወከልቱ ዘይረኣይዎ እንተወሓደ እኳ ካቢነ ዘይረኣዮ ውሳነ መን ይወሲንዎ ዝሰኣናሉ መንገዲ ጸገም ሕጋውነት ከም ዘለዎ መርኣያ ትካላት ኣይተሳተፉሉን ካቢነ ይፈልጦን ሓደ ገጽ ወረቐት ከመይ ከም ዝሰኣናዮ ዘርድእ ኣይረኸብናን ችግር እንዳሉ ማሳያው ተቋሞች አልገቡበትም ብመንጽር ታሪኻዊ ቁጠባዊ ጂኦግራፊያዊ ዓሌታውን ሕጋውን ትሕዝቶ ኢትዮጵያ ኣብ ዞባ ቀይሕ ባሕሪ ኣፍ ደገ ባሕሪ ናይ ምውናን መሰልን ዕድልን ከም ዘለዋ ይግለጽ ካብ ግዘ ናብ ግዘ ዝዓቢ ዘሎ በዝሒ ህዝቢ ኢትዮጵያ ብኣቆጻጽራ ኣውሮፓውያን 2030 150 ሚልዮን ክበጽሑ ተባሂሉ ይእመት እዙይ ዝኣክል ህዝቢ ዘለዋ ሃገር ድማ ብዘይ ኣፍ ደገ ባሕሪ ዝተረጋግዐ ኩለንተናዊ ዕቤት ቁጠባ ሃኒፃ ኣብቲ ዞባ
ዞባ ዝህልዋ ብጽሒት ንምፍጻም ኣዝዩ ዘጸግም ከም ዝኾነ ይእመን። ኢትዮጵያ ኣብ ዞባ ቀርኒ ኣፍሪካ እትርከብ ወሳኒት ዓባይ ሃገር ከም ምዃና መጠን በብግዚኡ ኣብቲ ዞባ ዝርአ ዘይምርግጋዕን ወጥርን ኣብ ውሽጣዊ ጉዳያት ሰላም ድሕንነትን ሃለዋትን እታ ሃገር ኣንጸላልዩ ዝፈጥሮ ሓደጋ ቀሊል ስለ ዘይኮነ እዚ ንምቁጽጻር ኣፍ ደገ ባሕሪ ዝለዓለ ወሳንነት ኣሎ። ኣፍ ደገ ባሕሪ ዘይምህላው ኣብ ሃገራዊ ቁጠባን ድሕንነትን ዝሕድሮ ጸገማት ንምፍታሕ ኢትዮጵያ ኣብ ዞባ ቀርኒ ኣፍሪካ ምስ ዝርከባ ሃገራት ብሂብካ ምቕባል ዲፕሎማሲ ሃገራዊ ረብሓ ንምርግጋጽ እናሰርሐት ትርከብ። ኣብዚ ሕዚ እዋን ብብርኪ ዓለም 44 ብኣፍሪካ 17 ሃገራት ኣፍ ደገ ባሕሪ ዘይብለን እንትኾና ኢትዮጵያ ብበዝሒ ህዝብን ስፍሓተ መሬትን እታ ዝዓበየት ኣፍ ደገ ባሕሪ ዘይብላ ሃገር እያ። ኢትዮጵያ በመድረኽ ዓለም እትገብሮም ምንቅስቃሳት መንቀልዩ ብሔራዊ ረብሓ ንምሕላው እዩ። ሃገር ተዘይሃልያ ጉዳይ ፖለቲካ ኮነ ኣፈላላይ ዝውገነሉ ሜዳ ከም ዘይህሉ ምሁራን ይገልጹ። ብፍላይ ሕቶ ዋንነት በሪ ባሕሪ ድማ ጉዳይ ብሔራዊ ድሕነትን ጽዕንቶ ጂኦፖለቲካን ናይ ምቕያር ወሳኒ ስጉምቲ ምዃኑ የብርሁም። ንጸብጻብ ሳምሶን በላይ ዳሃብያሲን ብሔራዊ ረብሓ ማለት ሉዓላውነት ሓንቲ ሃገር ድሕንነት ህዝባን ውሕስና ቁጠባን እዩ። እዞም ሽቶታት ናይ ሓደ ወገን ጥራሕ ወይ እውን ጉዳይ ፓርቲ ፖለቲካ ዘይኮነስ ናይ ሓባር መሰረት እዮም። ብሔራዊ ረብሓ ካብ ኣጠቓቕማ ሩባ ጀሚሩ ክሳብ በዓል ዋና በሪ ባሕርን ሉዓላውነት ሃገርን ዝሓዘ እዩ። እዞም ጉዳያት ኣፈላላይ ፖለቲካ ከይዓገቶም ካብ ኣጀንዳ ፓርቲ ፖለቲካ ብዝሓለፈ ናይ ሓባር ሃፍቲ እዮም። ሃገር ኣብ መድረኽ ዓለም እትገብሮም ምንቅስቃሳት መንቀሊኦም ናይ ሓባር ረብሓ እዩ። የፖለቲካ ፍላጎትን ለይቶ ብሔራዊ ጥቅም ምንድነው? የውስጥ ፍላጎት ምንድነው? የውስጥ ጥያቄ ምንድነው? ፖለቲካዊ ረብሓ ምፍላይ የድሊ ብሔራዊ ረብሓ ታዩ ውሽጣዊ ረብሓ ታዩ ዝብል ብዝግባእ ተረዲኻ ምድጋፍ ኣብ ዝግበአና ምድጋፍ ምቅዋም ኣብ ዝግበአና ድማ ክንቃወም ንኽእል ኢና። ኣብ ብሔራዊ ረብሓ ግና ኣብ ትሕቲ ጽላል ዜግነት ኢትዮጵያ ዘሎ ሰብ ኩሉ ዘይምድጋፍ ይኽእል ኢለ ኣይጽባን። ናይ ዜግነት ሰብኣውነት ከም ማሕበረሰብን ከም ዘበንን ሕቶ ሞራል ስለ ዘስዕብ ኣብ ብሔራዊ ረብሓ መንግስቲ እውን እቲ ሕቶ ናይ ወለዱ ሕቶ ገይሩ እንተ ኸይዱ ኣብ ኩሉ ኣወዳድባ ዘሎ ማሕበረሰብ ኩሉ ነቲ ሕቶ ምድጋፍን እጃሙ ኸበርክት ኣለዎ ኢለ ይሓስብ። ኢትዮጵያ በሪ ባሕሪ ዘይምርካባ ጽጋዕተኝነት ቁጠባ ካብ ምፍጣር ብዝሓለፈ ህልውና ሃገር ኣብ ሓደጋ ከም ዘወድቕ ግልጽ እዩ። ብምዃኑ ጻዕረ ምርካብ በሪ ባሕሪ ናይ ጽባሕ ህይወት ዜጋታት ዝውስን ብሔራዊ ጉዳይ ብምዃኑ ብሓባር ደው ምባል ከም ዝግባእ ተሓቢሩ። ወሳኝ የሆኑ የሚባሉ ሸቀጦችንም ጭምር የሌላ ሀገር ፖርት ተጠቅመን ነው የምናስገባው። ይሄ ማለት ምን ማለት ነው? ወሰንቲ ዝበሃሉ ሸቀጣት ናይ ካልእ ሃገር ወደብ ተጠቒምና ኢና ንእቱ። እዚ ማለት ኣፍተን ንሕና ናውቲ ንእትወለን ዞባታት ሰላም ተዘይሃልዩ ክስዕብ ዝኽእል ቅልውላው ከቢድ እዩ። ህልውና ኢትዮጵያ ብሓደጋ ዘወድቕ እዩ። በአንጻር እዚ በዋናነት ጉዳይ ናሽናል ሴኩሪቲ በሪ ባሕሪ ተዘይ ረኺብና ጉዳይ ህልውና ጌርና ክንወስዶ ንኽእል ኢና። ኢትዮጵያ ናይ ባዕላ በሪ ባሕሪ ንኽህልዋ ትገብሮ ጻዕሪ ኣብ ዞባ ዘለዋ ጽዕንቶ ጂኦፖለቲካዊ ንምቕያርን ብሔራዊ ድሕንነታ ብዘላቕነት ንምሕላውን ወሳኒ እዩ። እዚ ምልዕዓል ነጻነት ቁጠባ ካብ ምእዋጅ ብዝሓለፈ ኢትዮጵያ ኣብ መላእ ዓለም ዘለዋ ስልታዊ ቦታ ናብ ዝለዓለ ብርኪ ዘሰጋግር እዩ። የብሔራዊ ጥቅም ሲባል አንዱ አሁን እየተነሳ ያለው በእኛ ሀገር ቀደም ሲል የአባይ ጉዳይ እንደ አንድ የብሔራዊ ጥቅም ብሔራዊ ረብሓ እንትበሃል ከም ሃገርና ቅድም ክብል ጉዳይ ግድብ ኣባይ ከም ሓደ ፕሮጀክት ሃገራዊ ረብሓ ተገይሩ ይቁጸር ነይሩ። ምክንያቱ ድማ ኣባይ ፖለቲካ ማይ ጥራሕ ዘይኮነ ጉዳይ ቁጠባ ጉዳይ ዲፕሎማሲ ድሕነትን ስለ ዝነበረ እዩ። ኣብ ቀረባ ድማ ኢትዮጵያ ብዕሊ ዘቕረበቶ ሕቶ በሪ ባሕሪ ላዕላውነት ኢትዮጵያ መቐጻልን ዘይመቐጻልን ዝውስን ሕቶ እዩ። ኣብዚ ጉዳይ ኣፈላላይ ሓሳብ ፖለቲካ ተሃለወ ትደራደረሉ ኣይኮነን። ብሓደ መትከል ብሓደ ልቢ ካብ ምድጋፍን ምዕዋትን ካሊእ ኣማራጺ የለን። ዘይምዕዋት እውን ኣይከኣልን። ከም ሃገር ስጋት ድሕነትን ቁጠባን ኮይንና እዩ። ሓድሽ ነገር ሓተትናን ናብ ዝነበርናዮ ንመለስ ኢና ዝበልና ስለ ዝኾነ ምዕዋት ግድን እዩ። እዚ ጉዳይ በሪ ባሕሪ ንናይ ጽባሕ ኢትዮጵያ ዘይዕጸፍ ምዕራፍ ታሪኽን ንዜጋታት ጉዳይ ህልውና እውን እዩ። ሕዚ ድማ ዜና ዕዳጋ ይቕጽል። ግልጋሎት ኤሌክትሪክ ኢትዮጵያ በቀዳሞት 6 ኣዋርሕ በጀት ዓመት
ካብ መሸጣ ኢነርጂን ዝተፈላልቶትን 52.26 ቢልዮን ብር ምእካው አፍሊጡሎም ዋና ፈጻሚ ስራሕቲ ግልጋሎት ጌቱ ገረመው ኣብዛብዎ መግለጺ ኣብ ዝሓለፉ 6 ኣዋርሕ 266,716 ሓደሽቲ ዓማዊል ተረባሕቲ ኤሌክትሪክ ምግባር ተኻኢሉ ኢሎም بحافش تتكال قطر عماوي اللي 5.46 مليون محلافو زحبر انتخون أبز حزوان 94.8 ميتاوي تقلقالوت عماويل ورحاوي حسابهم بزمناوي نايكفلي تعمارستات كم زخافلو قليصهم اللهم እቲ ኣገልግሎት ኣብ ቀዳማይ ፍርቂ በጀት ዓመት ካብ ዝተፈላለዩ እቶት መሸጣ ኢነርጂ ሓደሽቲ ኣገልግሎት ዓማዊልን ሓዊሱም 52.26 ቢልዮን ብር ከም ዝኣከበ ብምሕባር እዚ ድማ 96 ሚእታዊት ናይቲ ትልሚ ከም ዝኾነ ተዛሪቦም حزر مانا بزينا وصاي كنسجرينا دو أفريقيا نا بانكي إمبورت إكسبورت أفريقيا أفري إكزيم تنبيرام بارلاما تهاجر دو أفريقيا أبال بانكي أفري إكزيم نختكون كم أقوات أوروباويان كلتشحن 25 بزحلفو سنة مسرت ناب زعبي تكال فاينانس أفريقيا كم زتت أمبرت يتجلس زلهم نزي صعبو بانكي أفري إكزيم بروجرام إيكونومي تهاجر نمدقاف زوعل 8 بليون دولار سمعنت لغاح علاو غيرلهم اتي سمعنت دو افريكان اتي بانكن بزفر نقدي بمتحبار نخسرحو مسارت كاب منبار حليفو بعالم لخ موداد فاينانس حدش تمارستات نقدي نمتقام عدل زخافته كم تخونه يتحبير زلهم تملكتي مع دزينا قدمي مزامناك عند قند زينات زعلته كزخاخركم بريزيدنت تاياس كسلاسي قلنا قلنا بدبي ذكر زلو قباي ود خبرات منغستات نسوان صحافته تتكال شيكا النوايس تزاتيوم ኢትዮጵያ በዞባ ቀርና አፍሪካ ምዝርካብ ሀገራት ሂብካ በመቀባል ዲፕሎማሲ ረብሓን ምርግጋጽና ስራት ከምትርከብ ተገሊጹ ካብ ዜና ወጻኢ ደቡብ አፍሪካ ናብ ባንኪ ኢምፖርት ኤክስፖርት አፍሪካ አፍሪ ኤግዚም ተጸምቢራ بارك استمركتي مع زينة بزي زازم سلامك تالكم مع زينة نمسكن سلام